ቆጸራ ክንጽበን ከነጸብን ብዙሕ ግዜ እዩ ዝጠፍኣና። ምናልባት ኣይንፈልጦን ንኸውን፣ እንተ ድድመር ግና ብዙሕ መዓልትታት እዩ ዝኸውን። ሓንቲ ቃል ኣላ ዘይትፍተወካ፣ ቆጸራ ሓበሻ እትብል እያ። እዚ ሲ ምናልባት ናትና ግዜ ናይ ቆጸራና ናትና ደኣ ክኸውን እምበር ህዝብና ኩሉ ክንጸርፍ እዚ በደል ይመስለኒ። ኣብ ክንዲ ቆጸራ ሓበሻ እንብል ቆጸራ እዩ ዘይንብላ። ኣነ ብዛዕባ ቆጸራ ናተይ ክዛረብ፣ ብዛዕባ ካልእ ንፈልጦ ሰብ ድማ ቆጸራ ናይ ከለ ዘይንብላ። ብሽም ኩሉ ቆጸራ ሓበሻ ካብ እትበሃል። ሓደ መዓልቲ ሓንቲ ሰበይቲ ኣብ ሬድዮ ክሰምዕ ከለኹ ትሰብኸ ነይራ። ከምዚ ኢላ፣ ሰባት ቆጸራ ተቋጺሮም ካብ ሰዓትካ ኣይትርከብን፣ ከምዚ ኢኻ ትብል ዘለኻ ኢላ። ናተይ ግዜ ኣዝዩ ኣድላይ እዩ። ስለዚ ናትካ ግዜ ክንዲ ናተይ ግዜ ኣድላይ ስለ ዘይኮነስ ተጸበየኒ ኢኻ ትብሎ ዘለኻ። ክርስዓ ብዘይክእል መንገዲ ተረዲኣትኒ። ለካ ከይተረድኣኒ ናትካ ግዜ ክንዲ ናተይ ኣድላይ ኣይኮነን እሞ ተጸበየኒ ዝበልክዎም ብዙሓት እዮም። እዚ ቆጸራ ሓበሻ ተባሂሉ ዝዝረበሉ ዘረባ ባዕሉ እቲ ሓበሻ ንብሎ ዘለና እቲ ቆጸራ ዘየኽብር ሰብ ባዕሉ ኣብ ኩሉ ቦታ ዶ እዩ ኸ ቆጸራ ዘየኽብር? ኣይኮነን። ንምሳሌ ኣብ ቤት ፍርዲ እንድሕር ቆጸራ ኣለና፣ ኤምባሲ ዲና ተቋጺርና ወይ ኣብ ገለ እንድሕር ቆጺሮምና ካብቲ ዝበሉና ሰዓት ኣቐዲምና ኢና ኣብኡ ንርከብ። እቲ ዕለት ዕለት ከይድና እንሰርሖ ስራሕና ኣብ ስራሕ ቦታ ከየባርሩና ስለ እንፈርሕ ኩሉ ሳዕ ብሰዓታ ኢና። ኣብ ናይ ደቅና ቤት ትምህርቲ ኸ ንደቅና ብሰዓቶም ኢና ነብጽሖም፣ ምኽንያቱ መቕጻዕቲ ኣለዎ። ስለዚ ንገለገለ ኢና ሸለል እንብሎ እምበር ለካ ነኽብሮ ኢና ሰዓትና። ኣብቲ ዘይነኽብሮ እምበኣር እንታይ ኢና ንብል ዘለና? ናተይ ሰዓት ይበልጽ ወይ ድማ ነዚ ነገር እዚ ኣነ ኣየኽብረካን ኣለኹ ኢና ንብል ዘለና፣ ተረዲኡና ወይ ከይተረድኣና። ምክንያቱ ንተኽብሮ ወይ ንትፈርሖ ወይ ኣዝዩ ኣገዳሲ ዝኾነ ብሰዓትካ ኢኻ ትርከብ፣ ቅድሚ ሰዓትካ እውን ትርከብ። ኣብቲ መጨረሻ ሽዑ በቃ ከነርክብ እውን ክንብል ከለና እቲ ጸገም ዝመጽእ ዘሎ እንታይ እዩ? ኣብ ዘየድሊ ነገር ንኣቱ። ናበይ ደኣ ከይዳ? ደፍዳፍ። ከይዱልካ እናሃለካ ግን ጠጠው ምባልካ ኣይተረፈን። ቀስ ከይትብል። መሓረኒ። ኣንታ ኣቲካ። ኣታ ቀስ በል፣ ኣታ ቀስ በል። ኣትዩ ነይሩ እሞ ኣቲካ ስቕ ኢልካ ዲኻ ክትከዶ? ቀስ በል ህድእ በል። ኩሉ መን ክጽበየኒ? ክትገብሮም ደሊኻ? በዚ ክቆርጽ ኣነ። ደሓን ንዓ ኮለል ክንብል ኢና፣ ብኡ ጽቡቕ ኣይኮነን እቲ መንገዲ። በዚ ጌርና ሓይሽ። ትፈልጣ እንዲኻ ሕማቕ እንድያ እታ መንገዲ። ኣንቲ መን እሞ ክጽበየን ዘን ኩለን? ኮለል። ትርኢ ኣለኺ? ይኹን። በዚኣ ተመሊስና ኣብቲኣ ጌርና ሓይሽ። ዝገደደ ኣብኡ ስናሃለካ እንዶ ቀይሕ ኮለል ክተብለና ደኣ እምበር። ጥራሕ ናብዚ ንበሎ። ቀስ ኣብለና ጥራሕ እዞም ቆልዑት ካብ ኩሉ ሓጎስ ውጻእ ኣቢልካ እዩ ዝውዳእ እዩ። መርሓባ ምሰላ። ደሓን ዶ? ከመይ ጥዕና? ደሓን ዲኻ? ሓንቲ ቆጸራ ኣላትኒሲ፣ ኣብኣ ብጽሕ ክብል እየ እሞ ደሓር ክምለስ እየ። እዋ፣ ክብለልካ፣ ተመሊሰ ክብለልካ ደሓር ደሓር። ነዚ እንደ ጽሕፈሉ ዝኸኣ ደው ኢሉ። እንታይ ክትጽሕፈሉ? ግደፋ እንዶ እዚኣ። ይጸንሓልካ እዚኣ። ስደት ምስ ሰሚዕካ ምሽ ሕጂ? ኣንታ ትኣትዎ ኣለኻ እባ፣ ዋይ! ምስ በጻሕና ትሰደሉ። ሕጂ ግደፋ። በጃኻ ቀስ በል። ኣታ ነግረካ ኣለኹ እንዶ ኣነ ስለ ዝጎየኹ ይኮነን፣ እሱ ገፈፍ ብል ነይሩ በቃ። ብዝኾነ ሓራይ ሓራይ በቃ ወብ ድሕሪ ሃሪመ እዩ። ሓራይ ኦኬ ሓራይ ሓራይ ቻው በል። ኣታ ሓራይ ክድለልካ እየ፣ ሓራይ ድሓን ዝኾነ ነገር ፈልጠስ ክድለልካ እየ። ኦኬ ሓራይ ቻው። እንታይ ጎይኻ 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 ብና ዝኻ። ሓንቲ ሓደ ቴሌፎን ካፀርፀር ትብል። እዋ ርእሰይ። ዋይ ሎም መዓልቲ እዚ ርእሰይ እምበር ፍልጥ ክብል ደልየ ኣነስ እዚ ድምፂ ካብዚ እዝነይ ምውፃእ ኣብዩ። ኣነስ እዋይ ልክዕ ከምዚ ገው ክብል ከሎ በቃ ሰሚዐ ኣሎ በቃ ኣብዚ እዝነይ። እወ ከሰንብድ ኣይወፅን እዩ ኸ። ዋይ ቀስ ኢልካ ምኻድ ዝመስልዎ የለን፣ ርኢኻዮ ዶ? ደሓን ዲኺ? እዚ ጉያ ፀፋዕፋዕ ደሓን እዩ። ኣብኡ እኽሊ ላህማም ላህማም ኣብኡ መሊኦም ገፈፍ እናበሉ ከዱ። እሞ ኣነ ንስኻ? ኣብ መገደይ ነይረ። ምስ መገደይ ከለኹ እዩ እሱ ገፈፍ እናበለ ከይድ ነይሩ። ናይ ግድን። ህድእ ኢልካ እንትኸይድ ነርካ ተትኸውን፣ ርሕቀትካ ተትሕሉ ነርካ ሲ ግዜ ምረኸብካ ቀስ ክትብል፣ ጠጠው ክትብል ኣብ ግዜኡ። እዚ ግን ኣብ ምስ ዝነበረካ ናህሪ ሲ ጠጠው ክትብል ኣይትኽእልን ኢኻ። እዛ ዝረኣኻያ ከዓ ኮይና። መዝጎዮ ኩሉ ምክንያት እኮ ንስኺ እዩ። ኣነ ዳ እንታይ ገይረ? ናበይ ቃ መፂኻ? ኣብ ሰዓትኪ ንኺድ ኢለኪ እንተ ትኸዲ ነርክሲ እዚ ኩሉ ኣይመጋጠመን ነይሩ። ኣነ ኣብዚ ኮፍ ኢለ ወዲኤ ሲ ንዕናይ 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 ይብለኪ ነይሩ። ኦይ ፅቡቅ ዘረባ። ሕጂ ፅቡቅ ሓሳብ ኣምፂኻ ኣለኻ። ኣይበልኩ እንዴ? ኢልካኒ እምበር። እሞ? ሕጂ እሞ ቀዳማይ ነገር ህድእ እሞ በል ተመስገን በል ብሂወትና ዝወፃና። እንታይ ኢና ክንገብራ ሒዛ መኪና? እንታይ ክንገብራ ደኣ በቃ ወላ ሓንቲ ትኸውን እያ ዶ ይበልዋ? እቲ ዕዳ እንታይ ክንገብሮ ኢና? ዕዳ ኣይተኸፍለትን እኮ። ኢንሹራንስ የብላን። እታ ኢንሹራንስ ኣብ ግዜኣ ዘይምኽፋል ከዓስ ኣብ ሎም በፂሕና ከዓ ከይከፈልናያ ከዓስ። መቸም ብብዙሕ ነገር እዚ ትምህርቲ እዩ ኮይኑና ዘሎ። ክንገብሮ ዝግባኣና ክንገብር ኣለና ቀዲምና። ሕጂ ግን እዛ እስኺ ኣዶንጊኽና ገለ ትብለኒ ዘለኻ ፅቡቅ ሓሳብ እንዲኻ ኣምፂኻ። ሕጂ እሞ ህድእ እሞ በል። እዚ ርእሲ ኣምፂኻዮ ከለኻ ከዓ ኣነ ክዛረበካ ዝደለኹ ነገር ስለ ዘሎ ሕጂ ክንዛረብ ኢና። ተዛረቢ። ኣብ ክልሕ ዘኪ ኣነ። ክዛረብ ኣይኮንኩን ደልየ፣ ክንዘራረብ እየ ደልየ። ህድእ ኢልና ክንዘራረብ። ኣረ። ፅቡቅ። ኣንተ ወይ ዶንጊ ክትብለኒ ኣለኻ። እንታይ ኮይነ እየ ዶንጊ? ንስኻ ተቐሪበ ኮፍ ኢለ። ተፈይጠ። ምስውስው ዶ ኢልካዮ? ሕራይ ፅቡቅ። ንስኻ ተቐሪበ ኢልካ ኮፍ ኢልካ ኣብዚኣ። ኣነ ከዓ ምሳኻ ልክዕ ተቐሪበ ነይረ ቀልጢፈ። ስለዚ ተሓጋጊዝና እንተ ንገብሮ እዚ ነገር እዚ ዝያዳ መቐልጠፍና ኣብቲ መንገዲ ከዓ ሃዲእና ምኸድና። እዚኣ ሕሰበላ። ሕራይ እዚኣ ሓስበላ ሕራይ። ንስኺ ከዓ ክነግረኪ ኣብቲ መገዲ ክንከይድ ከለና ክዝውር እንከለኹ ወይ ኣፍ ክሕዝለይ ወይ ከዓ ስቴርሶ ሕዝዮ ንስኺ። እንታይ ማለት እዩ ከምኡ? ኣነ ክዝውር ከለኹ እቲ ኣፍኪ ሕዝያ፣ ስቕ በሊ። ሓሊፍካዮ፣ ረጊጥካዮ፣ ነጢርካዮ። ከምኡ ዘብለኒ እኮ ትዛወራ ኣነ ዝውራ ኣለኹ እታ ማኪና፣ ኣነ ሪኦ ኣለኹ እቲ መገዲ፣ እስኺ ስቕ ኢልኪ ኺዲ። ከምኡ ዘጨንቐካ ተኾይኑ ደሓን ገዲፈዮ ኣለኹ። ኣነ ኸኣ እታ ዘረባ ክገድፋ እየ። ሕጂ ጽቡቕ ዕላማና ሕጂ ምዝርራብና ኣነ እውን ከምኡ እየ ደልየ ዘለኹ። እንታይ ኢና ነጥፍእ ዘለና? እንታይ ዝጎድለና ዘሎ? እንታይ እንተገበርና እዩ ዝሓይሽ ንመጻኢ? ሎም መዓልቲ ዝኾነ ኮይኑ እዩ ሓሊፉ እዩ፣ ወላ ሓንቲ ንገብሮን ኢና። ድሕሪ ሕጂ ከይንደግሞ ግን መታን ክንዘራረብ ደልየ እንደ እዚኣ ሓሳብ ኣምፅያ ዘለኹ። ጽቡቕ፣ ኣነ ሱቕ ክብል እየ። ካልእ ግን ናብታ ኣንተወይ ዝጀመርኩልካ ዘይወዳእክዋ ነገር፣ ምስ እልፊ ካልእ እዞም ኩሎም ዘወርቲ ማኪና በቲ ጽርግያ ዝሓለፉ ክትቋየቕ፣ ነቲ ሓደ ክትጸርፍ፣ እንታይ ኢኻ ክትገብሮም? ንዕኦምሲ ከመይ ጌርካ ኢኻ ክትዕርዮ ዘዋውርኦም? እንታይ ዓይነት ሰባት ምዃኖም እንታይ ትፈልጥ? ሓደሽቲ ተማሃርቲ ኾኑ፣ ኣሪጎም ዓብዮም ኾኑ፣ ናይ ጥዕና ጸገም ዘለዎም ኾኑ፣ ማኪና ዝተባላሸወቶም ኾኑ፣ እንታይ ትፈልጦም? ከመይ ጌርካ ትጻረፎም? ወይ ምስኦም ኣንጸርጺርካስ እንታይ ኢኻ ክትልውጥ ኣብታ ጽርግያ? ካልእ ኸኣ እባ ዝረሳዕኩ፣ እዚኣ ዓባይ ነገር ክርስዓ ዘይደሊ። እወ። ተዛረብ። እወ፣ ጀሚርናዮ ከለና እዘን ነገራት እዚአን ክነግረካ ኣለኒ። ቴሌፎን ኣብታ ማኪና ሲ እንታይ ክትገብር ኢኻ ትሕዝ? ቴሌፎን ከታ ኮይና ሕጂ? መኪና እንዳዘወርካ ቴሌፎን ከ እንታይ ኣምጽኦ? ብቴሌፎን እንዳተዛረብካ ሲ እንታይ ዓይነት ወረ ኢኻ ክትሰምዕ? ሰንብደካ ድዩ? እንታይ እዩ ዘይትፈልጦ ነገር ንኽትሰምዕ ክትዛረብ ሲ? ደሓር ካብ ቁጽጽርካ ወጻኢ ትኸውን መኪና እንታይ ትገብራ? እሞ ቆልዑት ሒዝካ ንሓደጋ ዘቃልዓካ ነገር። ደሓር ከኣ እቲ ምዝራብ ሲ ሕራይ እስከ ይኹን ንበሎ፣ ወላ ስፒከር ጌርካ ኢድካ ቴሌፎን ከይሓዝካ ተዛሪብካ። ጽቡቕ ኣይኮነን መቸም ብመጠኑ። ደሓን ንሱ ሕራይ ኢልና ሸለል ኢልና ተሓለፍናዮ ከኣ፣ እሱ ሓሊፍካ ከኣ ቴክስት ምጽሓፍ። ኣብዚ ከምዚ እዚ ምንታይ ዝኸውን ጽርግያ፣ እዘን ኩለን መካይን በዚ ናህሪ እዚ እንዳኸዳሲ ከመይ ጌርካ ኢኻ ዓይንኻ ወላ ሓንቲ ካልእ ትኹን ካብታ ጽርግያ ከተልግሳ ትኽእል? በዚ ኢድካ ሒዙ፣ ዓይንኻ ናብኡ እንዳረኣየ፣ ኣእምሮኻ ብዛዕባ እቲ ነገር እንዳሓሰበ ከመይ ጌርካ መኪና ትዝውር? ልዕሊ ኩሉ፣ ልዕሊ ኩሉ ኸኣ፣ ልዕሊ እቲ ኣብ ህይወትካን ኣብ ህይወት ስድራኻን ኣብቶም ኣብ ከባቢኻ ዘለዉ ካልኦት ዝዝውሩን ተምጽኦ ትኽእል ሓደጋ ኸኣ፣ ነቶም ቆልዑት ትምህሮም ዘለኻ ትምህርቲ ኸኣ ዝገደደ። ንዖም ከ እንታይ ኢና ንምህሮም? ደሓር ጽባሕ ንግሆ ጅምር ከየበሉ፣ በቃ ከምዚኣ ጌርካ እያ ትዝወር ኢሎም፣ ንስኻ ስለ ትኽእል ወላ ተተቋጻጸርካያ፣ እሶም ጌና ከይጀመሩ ከምኣ እንተገበሩኸ፣ ከምኣ እዮም ከኣ ክገብሩ። እቲ ንገብሮ ነገራት፣ ንብሎም ነገራት ብኣብነት ከኣ ብናብራ ከኣ ክነርእዮም ኣለና። እዘን ነገራት እዚአን ሕሰበለን። ኣነ ኸኣ እተን ዝበልካኒ ኸኣ ከምኡ ኣቐዲምካ ምቕራብን ኣብ መኪና ዘይምዝራብን ከኣ ኩሉ ሻዕ ከስተውዕለለን እዩ። ያ፣ ቴሌፎን እኮ ስኢልካ ሲ ምሻል ተሳልጥ ዘለኻ መስለካ። ፍርቂ ሰዓት ስቕ ኢልካ ክትዝውር። ሱቕ ኢልካ ምዝዋር እያ ትሓይሽ። ተስልጦ ነገር የለን ብኣ። ያ። ኣበይ እሞ እዚ ኣቐዲሙ ክንዛረበሉ ነርና ከምዚ ጌርና። ደሓን መቸም ዝሓለፈ ሓሊፉ እንድዩ። ብሕጂ ክመጽእ ካብ ዝኽእል ነገር ከኣ መጠንቀቂ ኮነና። እሱ እዩ። ከምዚ ነገር ግን፣ ከምዚ ግን ክንለምድ ኣለና። እዚ ዝኾነ ዝረኣናዮ ደስ ዘይብለና ነገራት፣ ክጎድኣና ዝኽእል ነገር ወይ ከነመሓይሾ ንኽእል ነገራት እንድሕር ኣሎ ኮይኑ መንጎናሲ ንሓድሕድናስ ከምዚኣ ቤንና ኮፍ ኢልና እዚኤን ተዓዚበ፣ እዚኤን ተዝቕየራ ገለ ኢልና እሂን ምሂን ክንበሃሃለሉ ጽቡቕ እዩ። ግድን፣ ናይ ግድን። ነገራት ኣብቲ ዘጋጥመሉ ግዜ ስቕ ኢልካ ብዓውዓው ብናህሪ እንድሕር ተዛሪብካዮሲ ወላ ሓንቲ ፍረ የብሉን። ንባእሲ ዘይተደልየ ቆየቓ፣ ጸርፊ፣ ገለመለ እዩ ዘምጽእ። ኣብ ከምዚ እዋን ህድእ ኢልና ግን እንታይ እንተገበርና ሓይሽ፣ እንታይ ኣሎ ደስ ዘይብለካ እንዳበልና መቸም ብዓቕምናሲ ገለ ነገር ንገብር። መቸም መለበምን ኣይኽላእኻ፣ መለበምን ኣይግበርካ እንድዩ ዝብል እቲ ምስላ። ናይ ብሓቂ። ባዕልና ንባዕልና ኮይና ኣለና። ኩሉ ኩሉ ባዕልና ኮይና ሎም መዓልቲ። ሓን መቸም እንኳዕ ብሂወት ብጥዕና ወፃና መሊስና። እንታይ ኣለና ካልእ ዘረባ ሕጂ ተወሰኽና ትርጉም የብሉን። ቆፀራ ብዝምልከት ሰባት እንታይ ይብሉኻ? እንታይ ይብሉኒ? መን ይብሉኒ ንዓይ? ኖ፣ ንሱ ሰዓት 5 ክመፅእ እየ ኢሉ እዩ። 5 ክመፅእ እዩ ድበሃል ሰብ ኣሎ። ኣይ፣ ንዑ ክትፅበ ትውዕል ኢኻ እምበር ኣይንፀበዮ ዝበሃል ድማ ኣሎ። ኣብ ዝተቋፀርዎ ግዜ ኩሉ ሳዕ ደጠንቅቕዎ ሰብ ኣሎ። ብሰዓትካ ምፃእ፣ እዚኣ ኣገዳሲት እያ ድበሃል ሰብ ኣሎ። ወላ ካልእ ተሪፉሲ ክድውለልካ እየ እንድሕር ኢሉካ ሰብ ክድውለልካ ዶ ኣይግብኦን? ፅባሕ ክድውለልካ እየ። እዚ እውን እኮ ንባዕሉ ቆፀራ እዩ። ክድውለልካ እየ እንድሕር ኢሉካ በቲ ድበለካ ሰዓት ክድውለልካ እምበር ንስኻ ልብኻ ተንጠልጢሉ ክትፅበ ግቡእ እውን ኣይኮነን። ሓደ ሓደ ነገር እውን እዚ ከምፃልካ እየ፣ እዚ ክገብረልካ እየ ትበሃል፣ ትሰማማዕ። ግና ዘይገብር ሰብ ብዙሕ እዩ።